በስመ አብ በወልድ በመንፈስ ቅዱስ አሐዱ አምላክ አሜን። በክርስቶስ ክርስቲያን በወልድ ወልዳን መንፈስ ቅዱስ መንፈሳን ተስማሙ ህዝበ ክርስቲያን ከመ ያለሁም ጽቡቅ ትሁሉ ናይ ወትሩ ትምኒት እሞ ሎሚ በምክንያት ክብረ በዓል አቡነ ፊልጶስ ኣብ ዝተረኽብና ኣለናሞ ብኡ ናቱ ዝገልጽ ቪድዮ ቀዲሕናሞ ናቱም በረኸት ተሳተፍቲ ይግበረና። እሺ ናብ ዝመጽእ ኸሪአኩም አቡነ ፊልጶስ ሐዋርያ ዓምደ እምነት ተረቅድስ ስምዓኻ መንፈሳዊ ናይ ወንጌል ኣብነት ቅዱስ መስቀል ናይ ኢድካ ተምሳል ቅዳም ጳውሎስ መሓሪ ተኣምርካ ብዝውሕዩ ክሳብ ምንዳግ ማያት ናይ ባሕሪ ጽላት ጸሎትካ። እሺ ሕጂ ከዓ ማሕሌት ኣለና። እግዚአብሔር ብሰላም ጅምር ብሰላም ይፈጽመና። ተኸታተሉና። መላሎ ከማኻ መላሎ ከማኻ መላሎ ከማኻ
ጊዜ ሕማመይ ፈውሰይ ዝኾነ ኣብ ጊዜ ድኻመይ ሓይለይ ዝኾነ መን ኣሎ ከመኻ ጐይታ ኢየሱስ ፈውሰይ እንዲኻ መን ኣሎ ከመኻ ጐይታ ኢየሱስ ሓይለይ እንዲኻ አቡነ ፊልጶስ ሐዋርያ ዓምደ እምነት ፍረ ቅድስናኻ መንፈሳዊ ናይ ወንጌል ኣብነት ቅዱስ መስቀል ናይ ኢድካ ተምሳል ክዳን ጳውሎስ መሓሪ ተኣምርካ ብዙሕ ዮ ክሳብ ምንዳድ ማያት ናይ ባሕሪ ጽላት ጸሎትካ
Hallelujah.
ተመስገን